ኣብ ኤርትራ ቁጥሪ መካይን ካብ ግዜ ናብ ግዜ ዕቤት እናርኣየ ክኸይድ ጸኒሑ ኣሎ። ኣብዚ እዋን እዚ ድማ ልዕሊ 45,000 መካይን ኣለዋ። ቁጥሪ ብሽክለታታት እውን ልዕሊ 70,000 በፂሑ ኣሎ። ብዘይካ ብሽክለታታትን መካይንን ኣብ ጽርግያ ዝንቀሳቐሳ ተሽከርከርቲ እውን ቁጥረን እናወሰኸ ዝኸይድ ዘሎ። እዚ ናቱ ረብሓታት እኳ እንተለዎ ቁጥሪ ሓደጋታት ብኡ መጠን ኣብ ምውሳኽ እውን ዓብ ግደ ኣለዎ። በዚ ድማ ኣብ ኣገባብ ኣጠቓቕማ ተሽከርከርቲ ዝወፅእ ሕግታት በቢግዜኡ ምምሕያሽ ዝግበረሉ። ቀንዲ ዕላማ እዚ ሕግታት እዚ ኩሎም ተጠቀምቲ ጽርግያ ሓደጋ ብዘይብሉ መንገዲ ህይወቶም ንኽመርሑ እዩ። ኣብ 2000 ዓመተ ምህረት ዝቆመ በዓል መዚ መጓዓዝያ ምስ ሚኒስትር ፍትሒ ብምትሕብባር በቢግዜኡ ሕግታትን ኣዋጃትን ኣውፅኡ እዩ። ካብቶም ቀንዲ ዘውፅኦም ሕጋጋት ሓደ ኣዋጅ ጉዱድ መድሕን እዩ። ኣብ ሃገርና ሓንቲ መኪና ናይ መድሕን ውዕል ክህልዋ ሕጊ የገድድ። ኩሎን ናብ ሃገርና ዝኣተዋ መካይን ከማልኦ ዘለዎን ቴክኒካዊ መለክዒታት ዝውስን ኣዋጅ እውን ኣሎ። ኣብ ኣጠቓቕማ ጽርግያ ንዝረአ ጉድለታት ንምቕጻዕ እውን ሕጊ ወፂኡ እዩ። ኣዋጅ ትራፊክ ጽርግያ 154/2006 ወፂኡ። እዚ ኣዋጅ እዚ ብፖሊስ ትራፊክን ብኣብያተ ፍርድን እዩ ዝትግበር። ዝርዝር መቕፅዒ ኣለዎ። እዚ ዝርዝር መቕፅዒ እዚ ምስ ኩነታት ህዝብናን ማሕበራዊ ጉዳይን ቁጠባዊ ኩነታትን ተራእዩ ዝወፀ መቕፅዒ እዩ። ፍርቁ ብፖሊስ ትራፊክ ዝትግበር ኣሎ። እቲ ገሊኡ ከዓ ክብድ ዝበለ ከዓ ብኣብያተ ፍርዲ ዝትግበር ኣሎ። ስለዚ ተሳትፎ ቤት ፍርዲ እውን ኣብዚ ጉዳይ ኣለዎ ማለት እዩ። ኣጋር ከመይ ገይሩ ንቀሳቐስ፣ ኣብ መስገሪ ጽርግያ መስገሪ ኣጋር ብኸመይ ይሓልፍ፣ ተሽከርከርቲ ብቅድሚኡ ድዮም ብድሕሪኡ ክመጽእ ከሎ ኣበየናይ ወገን ክሕዝ ኣለዎ። እዚ ኩሉ ኣብቲ ሕግታት ኣለና። እዚ ንሓነ ሓቂ ከዓ ምስቶም ናይ ሕብረት ኤውሮጳ ሃገራት ተማዕራሪ ዝወፀ ስለ ዝኾነ ዓለም ለኻዊ ኩሉ ምልክታትና እውን ግሉጽ እዩ ማለት እዩ። እዚ ኩሉ ንሪኦ ሓደጋታት ስለምንታይ ዝፍጸም ድሕሪልና እቲ ሰብ ነቲ መምርሕታት ወይ ነቲ ሕግታት ናይ ትራፊክ የኽብሮ ስለ ዘየለ እዩ፣ ወይ ከዓ ብኡ ተማእዚዙ ስለ ዘይከይድ እቲ ሕግታት ወይ ከዓ እቲ መምርሕታት ተኸቢሩ እንተዝኸይድ ኣብቲ ንብሎ ዘለና ኩሉ ዓይነት ትራፊክ ዘለዎ ጎደና ስርዓቱ ዝሓለወ ምንቅስቓስ መሃለወ። ንኣብነት ስለሰይ ሓደ ኣጋር ንበል ካብን ናብን ጽርግያ ክሰግር ድሕር ደልዩ መንገዲ ኣጋር ኣለዎ። ስለዚ በታ ኣጋር ድሕሪ ሓሊፉ እቲ ኣጋር ከዓ ንዕኡ ዝምልከት ምዃኑ ከዓ መራሕ መኪና በሎ ወላ መራሕ ብሽክለታ በሎ ድሕሪ ፈሊጡ ብግቡእ ሕሊፍዎ ግጭት ክመጽእ ኣይክእልኒ። ግን እንታይ ዝኸውን ሓደ ግዜ ኣጋር ኣብ ዜብራ ላይን ኣትዩ እንዳኸደ ከሎ መራሕ ብሽክለታ ድዩ መራሕ መኪና መፂ ሃርሞ። ምክንያቱ ነቲ መምርሒ ስለ ዘይኽበሮ ቀዳምነት ክህቦ ዝግብኦ ንዕኡ ስለ ዘይሃቦ ማለት እዩ። በት ሓደ ወገን ተሪእና ኢኻ ኣጋር ከዓ በታ ዜብራ ክሰግር ዝግብኦ ብማእከል ጥሒሱ እውን ይኸይድ ማለት እዩ። ሕግታት ብኪላታት ይንደፍ፣ ብሚኒስትሪ ፍትሒ ጸዲቑ ድማ ኣብ ትግባረ ይውዕል። እንተኾነ ምጥሓስ ሕግታት ትራፊክ በዚ ዝወፀ ሕግታት እዚ ከምቲ ዝድለ ክግታእ ኣይተኻእለን። ቁጥሪ ሓደጋታት እናዓበየ ይመጽእ ኣሎ። ብሰንኪ ሓደጋታት ዘጋጥም ናይ ህይወትን ንብረትን ክሳራ እውን ኣዝዩ ዓብዩ። ንኣብነት ኣብ ብሰንኪ ኮረና እውን ምንቅስቓስ ተሽከርከርቲ ተደሪቱሉ ዘሎ እዋን ኣብ 2021 ዓመተ ምህረት ጥራይ 88 ሰባት ብሰንኪ ሓደጋ ህይወቶም ስኢኖም። በቲ ኣብቲ ዓመት ዘጋጠመ ልዕሊ 2300 ሓደጋታት ልዕሊ 1300 ሰባት ብከቢድን ፎኪስን ክወስሉ ከለዉ ልዕሊ 15 ሚልዮን ናቕፋ ዝግመት ንብረት ዓንዩ። እዚ ኣሃዛት እዚ ብመንፅር ዘለና ብዝሒ ተሽከርከርትን ብዝሒ ህዝብን ብዙሕ እዩ። ስለዚ ንመራሕቲ ማካይን ጥራይ ምሂርካ እኹል ኣይኮነን። ኩሉ ተጠቃማይ ሽግለታ ኩሉ ተጠቃማይ ጽርግያ ብማዕረ ክፈልጦ ናይ ኩሉ ጻዕሪ የድሊ። ኩሎም ናይ መንግስቲ ኣካላት ከዓ ምምሕዳራት ኣማሓደርቲ ከተማታት ከምኡውን ማሕበራት እዚኦም ኩሎም ዝሳተፉ ካብ ገዛ ጀሚሩ ንደቅኻ ሕግታት ትራፊክ እዚ ኢልካ ክትምህሮም ተጀሚርካ ድሕነት ኣውሒስካ ኣለኻ ማለት እዩ። ሕጂ ድሕነት ክነውሕስ እንትኽኢልና ብኡ መጠን ከዓ ትራፊክ ሓደጋ ይጎድል ኣሎ ማለት እዩ። ሓደጋ ኩሉ ግዜ ቃልታዊ ክሳራ ኣሎ። ድሕሪ ንብረት ከዓንዩ ማእልያ ዘይብሉ ገንዘብ ኢኻ ትኸስር፣ ህይወት ትጠፍእ፣ ኣካል ይስንክል።
حجي قليل ነገር አይደለም دتكاخ አይኮነን ናምነሲ ትኩሉ ጎስጓስ ነካይዶሲ ከም ተዓንቶ ይጥቆስኩልካ ውሕስነት ህይወት محلاوي ويكا كم زراجة تا هيوت وحسهم تخون مقبار مهنياتو هيوت متكاتها بالله مسكال الرأي خاطر يا خلها مس نبرد ولا مس ماكينة جينا نتأسس رأي ماكينة سبن ماكينة عنياتها ماكينة تكات خيلها لسينا من فانا لا حتى بلا شو لك نتاز نبرد از إتيس كم تمسألة تخيلها سبير بارت تمسيها كم تاز نبردات قبلات خيلها سب ماكينة دحر عينو عويرو ويكا عينو نطيقو جن عين خمس الله يدخلنها بامبولات راح تجبر لا تدخل أجرون زي السيم مالتي ماكينة قومان حتى بلا شو تكيرو اللي تدخلها سبد حل أجرسون كيلو خمس الله يدخلنها سلازي نايب حكي تي ربحاتاتو تي أخلها قليلا يكون مهنياتو ما نسيتو خينو عاي يقول بيتيو عبود تخينو على يستراحون خل دحر عبود يلي أفتجزا تاجزا دحر على يوم كينو نستفعلي قطع شجرات زخت منا محبراوي شجرات كتك على عتخيلها بقندو ولا كم سبون دحري بأشحت سب سنكلا له بأمايت يموت نتوليسي أبتي هجراوي استكتري أخلها قليل نجرا يكون مالتي سلازي سب كبر سلازو خانة نسب نحلوه الحمد لله دحر نبرت عنيون متكاتو ناتو زيد اللي وساعات ناي وساو شرفي خدلي كاي مالتي أبحكم أنت مسيحاون بو بحركات زقوسة لسب كتحكم زجبر أو وساعات أبتي حكمناتات زفترو سقطي ونقليل يكون مالتي سلازي حركة كله تي صعبيناتو نيجاتيف سلازو هنا نحنا نسوق موت كم زيهلو سنكلنا كم زيهلو قطباو عنوات كم زيهلو نمرقات يعني صرح مالتي حدا سب بحدقا هيوت انتسينو كينو زخيد سعبين ون قليل هيكونن بغطتا عب اللعل سدرابيت زورد درع عبيو عب حبرة سبن هاجرن زورد هاسياون كومو ويزر سالم كحساي بحدقا مكينا بعل بيتا السانت عد حدا قلعيا آتو سمر برختاب قداي نخفتسم نبارنتو عبزن كاسا أصولو زنبر وانيو حدقا مكينا قتيمو هيوتو سينو ازي هسانزي عبزو وانزي عبو السانه ود حد عمد كوين الله زخت منا بسنك حدقا مكينا كابزي أخيد كله جيرو زي فلد نقو ساعة 4 تسيو أفاني ود شو عطور حسي لي كميلو أيرد أنن تسيو سيحيقو كل أفانيو زي أمساقات أمت سنبيدنا كمان رأسنا سالستا سومن حكمنا مسلق أسا أبشمون تورحو لكي عارفو لك أبشمون تورحو هتاني ميرو كفقرنا يبوسي تخليفوه أبشمون تورحو داني يوم مدباتكم مدباتنا دا حدث يولادنا كنوسخنا مدب كالبنا يسرح مجد بخلو كن عبنا حسبه بزح مدبات نيرنا من بزح حدا قاسئة كل مدباتنا كله علمانا فحفحيلو ولا حنت ساخا عيك علم بينو بزيابو أتكاو بأكره خبزو قبو فقري ولا تعابع ولا حاليت ولا منكب خاب يلن أنا خمد دخينا خالي الخون كنت نايبوت أبوخ قبر اللي سقبو وقودي له الله أبوس قودي له الله زهت أنزي انت مو أملاح كفقر انت خم مختبل اندي كبيت سلوى أبرزق والعزي ብዙሓት ሰባት ኣብ ዝተፈላለየ ኣጋጣሚ ሓደጋ ወዝቢ እዩ ክብሉን ሰሚዕና ሓደጋ ግን ወዝቢ ድዩ ስለምንታይ እዩ ሓደጋ ዘጋጥም ኣብ 2021 ዓመተ ምህረት ዝተመዝገበ ልዕሊ 2300 ሓደጋታት ብወዝቢ ድዩ ጋጢሙ መዛግብቲ ፖሊስ ትራፊክ ከም ዝሕብሮ ኣብ 2021 ዝተረኣየ ቀንዲ ጥሕሰታት ቀዳምነት ዘይምሃብ መንገድኻ ሒዝካ ዘይምጓዓዝ ከምኡውን ርሕቀትካ ዘይምሕላው እዮም
أزي مس وزبي انتاي متأثر اللو أب ዝኾነ ኣጋጣሚታት እውን ከምኡ ዝረቢ ወላ ኣብነት ከምዚ ሕጂ ብፍላይ ኣብ ከምዚ ስድራ ቤት ግዳይን ሓደጋ ፈፃመን ከምኡ ዕርቂ ገለ ክገብሩ ከለዉ ከምኡ ይበሃል እዩ ንሱ ወዝቢ ንስራሕ ከይድ ነይሩ ንሳ እንዳበለት ገለ ይበሃል እዩ ግን ሓደጋ ወዝቢ ኣይኮነን ሓደጋ ጥሕሰት ሕጊ ትራፊክ እዩ ምክንያቱ ተዓንቶ ይድበልና ኢና ሓደ ሰብ መኪና ክመርሕ ከሎ ወይ ሞተር ሳይክል ንበል ስለምንታይ እዩ ድመሃር ክለስ ሓሳባውን ግብራውን ትምህርትስ ንምንታይ ይወስድ እንተይልና ንሱ ዝምርሓሉ ህይወት ስለ ዝኾነ ማለት እዩ ምክንያቱ ማኪና ሒዙ ዓዲጉ ንበልሞ ባቴን ትውፅኡ ናብ ጎደና ድሕር መፅኡ ኣብቲ ጎደና መዓት ኣሽሓት መካይን ኣለዋ መዓት ሰብ ኣሎ ድንቀሳቐስ መዓት ሞተር ሳይክል ኣሎ መዓት ሰብ ዓረብያ በሎም ሰብ ገለ መፅሉ ስለዚ ኣብዚ ጎደና እዚ ኣትዩ ድሕሪ ነቲ ሕግታት መምርሕታትን ድሕሪ ዘይኽቢሩ ናይ ግድን ሓደጋ ክፍፅም ማለት እዩ ስለዚ እታ ወዝቢ ትበሃል ቅብልቲ ይኮነትን ነፍስ ወከፍ ሰብ መምርሒ ኣኽቢሩ ነቲ ዝተምሃሮ ክለስ ሓሳባውን ግብራውን ትምህርትታት ተረዲኡ ብኡ ዝምራሕ እንተዝኸውን ኣብ ጎደና ከዓ ነዚ መምርሕታት ተኸቲሉ ዝኸይድ እንተዝኸውን ሓደጋ ኣይመጋጠመን ከማ ምናልባት ባህርያዊ ሓደጋ ዝኾነ ወዝቢ ክትብል ትኽእል ኢኻ ኣጋጥመካ ክእል እዩ ከም ምንቅጥቃጥ መሬት ወሎ ህቦቦላዊ ማዕበል ክኸውን ክእል ዋላ ካልን እዚ ግን ባዕልና እንፍፅሞ እቶም ኣሽከርከርቲ ንበሃል ባዕልና እንፍፅሞ ዋላ ኣጋር እውን ኮ ባዕሉ ዝፍፅሞ ጉድለታት ኣሎ ከም ዝብለካ ዘለኹ በቲ ናይ ኣጋር መሰጋገር ክሰግር ዝግብኦ ክነሱ ድሕሪ በቲ ሓደ ክጥሕስ ድሕሪ ተሃሪሙሲ ወዝቢ ተሃሪሙ ክትብላ ይትኽእል ኢኻ በቲያ እንተዘሂት ኣይምትሃርመን በታ ናይ ኣጋር እንዳኸደ ከሎ መራሕ መኪና ከዓ ንዕኡ ቀዳምነት ከም ዝወሃቦ ፈሊጡ እንተዘሕልፎ ሓደጋ ይመጋጠመን ግን እቲ ቀዳምነት ናቱ ምዃኑ እንዳፈለጠ ድሕሪ ናብ እንጀሩ ናብ ገለን ክጎይ ድሕሪ ብናሃሪ ከይዳ ኣሎስ ክዘብጠይ ማለት እዩ ስለዚ እዚኣቶም ሕጅስ ወዝቢ ኣጋጢሞም ክንብል ንኽእል ኣይንኽእልና ማለት እዩ ስለዚ ኩሉ ሰብ ነተን ዝተምሃረን ግብራውን ክለስ ሓሳባውን ትምህርቲ ብግቡእ ድሕሪ ተግቢርወን ንገዛእ ርሱ ህይወቱ ውሕስ ክኸውን ይኽእል እዩ ንካልኦት ሰባት ከዓ ሓደጋ ከውርድ ኣይክእል እዩ ማለት እዩ ኣነ እቲ ሓንቲ ክብላ ዝኽእል ብፍላይ ኣብዚ ግዜ እዚ ብዘይ ሕጋውያን ዝኾና መካይን ሰብ ይንቀሳቐስ ኣሎ ዘይሕጋዊት ከዓ ኣይሕጋዊት እያ ሓደጋ ከጋጥም ከሎ ኣብ ንብረትን ኣብ ሰብን ዝወፅእ ጉድኣት ቀሊል ኣይኮነን ሃገራዊ ድሕነት ኮርፖሬሽን ከዓ ነዚ ሸፈነ ይብሉን ስለዚ ሕብረተሰብና በተን ውሕስነት ዘለዋ መካይን ክንቀሳቐስ ክገብር ክኽእል ኣለዎ ንህይወቱ ነቶም ካልኦት ኣካላትን ክብል እዚኣ ኢላዎ ኣብዛ ዓመት እዚኣ ድሕር ርኢናዮም እቶም ቀንዲ ብቐዳማይ ደረጃ ዝስርዑ ዋላ ኩሎም ጥሕሰታት እኳ እንተለዉ ብቐዳማይ ደረጃ ዝስርዑ ንኣብነት ቀዳምነት ዘይምሃብ ሲምፕል ኣጋር ክኸይድ ዝግብኦ ንኣጋር ብሰንኪ ዘይምሃብካስ ንኣጋር ትገጭዎ ንእንስሳ ትገጭዎ ንብሽክለታ ትገጭዎ ሕጂ ከምዚኣቶም ማለት እዩ ዋላ ውሽጢ ይኹን ዋላ ኣብ ደገ ከይተረፈ ማለት እዩ ንበግዛእ ርሱ ንኣን መንገድኻ ዘይመሓዝ ኣክንዲ መንገድኻ ሒዝካ ትኸይድ ኣብ ዘይግብኦ መንገድኻ ትኸይድ እሞ እስኻ ኣብ ዘይግባእካ መንገዲ ክትብል ክትከይድ ነቲ ኣብ ግቡእ መንገዲ ሒዙ ዝመፅ ዘሎ ሰብ ትገጭዎ ማለት እዩ ምክንያቱ እቲ ስርዓት ይባላሽ ኣሎ ከምቲ ዓንተ ዝበልኩ ስርዓቱ ድሓለዎ ድሕር ኮይኑ እስኻ መምርሕኻ ድሕራ ከቲልካ እስኻ ትፈልጥ ኢኻ ኣጋራበይ ከም ድኸይድ ትፈልጥ ኢኻ መኪና በይን ትኸይድ ትፈልጥ ስለዚ እዚ ክጋጮ ከሎ ግን እንታይ ይኸውን ኣሎ ማለት እቲ ሓደጋታት ይመፅእ ኣሎ ንባዕሉ ርሕቐት ዘይምሕላው ክንዲ ርሕቐት ሓሊኻ ትኸይድ ሰብ ብናሃሪ ከይድ ፀንሕ ደው ምስ በለ ግጭት እውን ይመፅእ ማለት እዩ ከም ዝተደሪብካ ምኻድ ከምዚኦም ዝኣመሰሉ እቶም ቀንዲ ክሳይደቡልና ዘለዉ ሓደጋታት እዚኣቶም እዮም እቶም ብመሰረት ፀብፃብ ክንዛረብ ከለና እምበር ኣሎ ንኣብነት ዘይፍቆድ ናሃር ኣሎ ኣልኮል ሰቲኻ ምምራሕ ዘኸትሎ ሳዕቤን ኣሎ ባቴንት ደይብልካ ሕጋዊ መምርሒ ፍቓድ ደይብልካ ንገዛእ ሱጣይ ዘይኮነን ዘይምልከተካ ኸማን ዘይምልከተካ ብቕዓት ዘይብሉ ንኣብነት ካልኣይ ህልወካ እሞ ሓምሻይ ፓቴንት ወይ ራብዓይ ፓቴንት ትሕተተሉ ማኪና ትመርሕ ከምዚኦም ዝኣመሰሉ ዝተፈላለየ ሓደጋታት ይጋጥሙ እዮም ብዙሓት እዮም እቶም ሓደጋታት ሕጂ ንሕና ጥራይ ከም ኣብነት ነዚኦም ሰብ ከተኩረሎም ከም ዘለዎ እቶም ቀንዲ ዘየድሊ ሰብኣውን ንዋርታውን ክሰራታት ዘስዕቡ ዘለዉ
ሓደጋታት እንታይ ምዃኖም ንምርኣይ ኢልና ዝምፃናዮ ማለት እዩ ነዚ ብሰንኪ ናይ ሰባት ጉለታት ዘጋጥም ናይ ህይወትን ንብረትን ከቢድ ክሳራታት እዚ ምውጋድ ሓደ ካብ ዕላማታት ፖሊስ ኤርትራ እዩ እቲ ቀንዲ መንገዲ ድማ ሓደጋ ከየጋጥም ምክልኻል እዩ ሓደጋ ግን ፖሊስ ትራፊክ ኣብ ጽርግያታት ብምውፋር ጥራይ ዝግታ ኣይኮነን ብቐንዱ ንቕሓት ሕብረተሰብ እዩ ክብክብል ከም ዘለዎ ሞያውያን ዝገልጹ ነዚ ኣብ ግምት ብምእታዊ ድማ ኣብ መራኸቢ ብዙሓን ሃገርና ብዝተፈላለየ ኣካላት ጎስጓሳት ክካየድ ጸኒሑ ዘሎ ፖሊስ ኤርትራ ብሬድዮን መጽሔትን ሰፊሕ መነቓቕሒ ትሕዝቶታት ከቃልሕ ጸኒሑ ኣሎ መቐጸልታ ናይዚ እምበኣር ኣብ ቴሌቭዥን ኤርትራ እውን ድሕነት ትራፊክ ዘርእስቱ መደብ ዝጅምር ዘሎ እዚ ምስ ዝተፈላለዩ ኣካላት ብምትሕባር ዝዳሎ መደብ ጠንቅን ሳዕቤንን ሓደጋታት ዝድህስስ ክኸውን እዩ ሕብረተሰብ ካብ ሓደጋ ንኽድሕን ዘኽእል ኣበርክቶ ክገብር ድማ እምነት ዝንበረሉ እዩ ብመንፅር እቲ ንሕና ነካይዶ ዘለና ጎስጓሲ ሰብ ንቕሓት ደረጅኡ ክብል ክኽእል ኣለዎ እቶም ዝጠሓሱ ዘለዉ ጥሕሰታት ፈሊጡ ክምእዘዝ ኣለዎ ማለት እዩ በቶም ሕግታት ክምእዘዝ ናይ ንቕሓት ጉዳይ በር ትራፊክ ወላ ኣስመራ ብምሉእ ጎደናታት ትራፊክ ጌርካሉ ሲ ትርጉም የብሉን ሰብ ግን ድሕሪ ባዕሉ ንነብሱ ትራፊክ ኮይኑ ዝመሓደር እንተኣ ኮይኑ ሓደጋታት ኣልቦ ዝኾነ ሕብረተሰብ ክንሃንፅ ንኽእል ኢና ማለት እዩ ስለዚ እምታዓንቶይ ዝበልና እዚ ሓበራዊ ጎስጓስ ነካይደሉ ዘለና እውን ናኡን ክንበፅሕ እዩ ዕላማታት ሕግታት ኣኽቢርካ መሃርሲ ካልቸር ምዃኑ እዚ ባህሊ ከም ባህሊ እስከነኽብሮ ኣክንዲ ፖሊስ ትራፊክ እንተሪእኻ ተኽብር ድሕሪ ደየሎ ትገድፎ ፖሊስ ኣሎ ኢልካ ድሕሪ ኣሎ መቐነት ትገብር ድሕሪ ደየለ ከዓ ትገድፋ ከምዚ ድሕሪ ኮይኑ ንቕሓት የለን ማለት እዩ እቲ ሕግታት ኣኽቢርካ ናይ ምኻድ ከም ባህሊ ድሕራ ሰሪጥናዮ ግን ንዓና ዓብ ረብሓ እዩ ዘለዎ ግዳይ ሓደጋታት ኣይንኸውን ንኻልእ ሕብረተሰባት ከዓ መምሃር እውን ክኸውን ይኽእል እዩ ከምዚኦም ኤርትራውያን ዘብል ባህሊ ኮይኑ ክሰርፅ እውን ምስራሕ ኣድልየና እሞ ንዑ እዚ ስራሕ ሓበራዊ ስራሕ እውን ናብኡ ንምብፃሕ ዝዓለመ ኮይኑ ይስማዓኒ እዚ መደብ እዚ ብናይ ብሓቂ ግዜ ኣኺሉ ሕጂ ምብጋሱ ብጣዕሚ ይሐጉሰና ነዊሕ ዓመታት ሚኒስትር ዜና ከም መደብ ሒዙ እዚ ናይ ድሕነት ጎስጓሳት ክገብር ናይ ሓደጋታትን ጠንቅታቱን ሳዕቤናቱን ኣብ ህዝቢ ዝኸቃልሕ ሕጂ ምብጋሱ ጽቡቕ እዩ ኩሉ ሰብ ከዓ ነዚ ዘይሳተፎ ነገር የለን ምክንያቱ መሃሪ ድሕነት ቀሊል ኣይኮነን ማዕረ ማዕሪኡ ክንደይ ወፃኢታት ኣብ ንብረት ንገብር ኣብ ህይወት ሞት ኣሎ ከቢድ መጉዳእቲ ኣሎ ከቢድ መቑሰልቲ ፎኪስ መቑሰልቲ ኣሎ በብግዜኡ ሓደጋታት ንርኢ ኣለና ነዚ ንምግታእ እቲ ወሳኒ ጎስጓስ እዩ ስለዚ ሕብረተሰብና ብንቕሓት ትራፊክ እንድሕሪ ማዕቢሉ ካብ ሓደጋ ሙሉእ እኳ ክንውግዶ እንተዘይክእልና ከነጉድሎ ግን ንኽእል ኢና ዝብል እምነት ኣለኒ መራሕቲ መኻይና ፀቢኦም ጥንቃቐ ክገብሩለዎም ሳይ ዝብል እታ ዘይትትካእ ሂወት ስትጠፍእ ኣላ ብሰንኪ ሓደጋ ቆልዑ ይዝኽትሙ ኣለዉ ወለዲ ውላዶም ይስዕኑ ኣለዉ مش كله يقول له كله بيت حدقة سبز حلو بجيكم تلقى أجبارو ترى تعزيت تكأي هو تبقى له تتفعل أنت كم حدقة أنت كبيدو بجيكم تتنقوا ترى يا خبلا مسخل